ሰላም ዝኸበርኩም ሰማዕትና። ቀዳም 22 ሓምለ ኮሌጅ ስነ ፍልጠት ማይ ነፍሒ ነቶም ን4 ዓመታት ኣብ ሕቑፉ ዘምሃሮም ተምሃሮኡ ከምርቕ ውዒሉ። ኣብቲ ዘመናዊ ህንጻ ኣቐዲሙ ኣብ ኣቓልቦኻ ዝኣቱ ነገር ጽሬትን ጽፈትን እዩ። ኣብ ቀጽሪ እቲ ኮሌጅ ብምዕሩግ ኣገባብ ዝተዳለወ መድረኽን መቐበሊ ጋይሽን ጽፉፍ ምሕደራን ውሃ ዘበለ እዩ ነይሩ። ወለዲ ተመረቕቲ ናይ ክብሪ ዕዱማትን ኣጋይሽን ክሳብ ሰዓት 9:30 በቦትኦም ድሕሪ ምሓዝ እቲ ጽምብል ብወግዒ ተኸፊቱ። ዋና ፈጻሚ ትካላት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ብወግዒ ነቲ ናይ መመረቕታ ስነ ስርዓት ከፊትዎ። By virtue of the responsibility vested in me by the government of the State of Eritrea and the National Higher Education and Research Institute, I hereby declare the 16th commencement of Mai Nefhi College of Science officially open and authorize the college to issue. ካብኡ ቀጺሉ ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረ ኣስገዶም ናይ መኽፈቲ ቃል ኣስሚዑ። Your Excellency ኣቶ ተስፋይ ገብረስላሴ፣ Minister of Ministry of Land, Water and Environment, Designee of His Excellency ኣቶ ኢሳያስ ኣፈወርቂ፣ Chancellor of Institute of Higher Education and President of the State of Eritrea, Honorable Ministers, PFDJ officials, ዝኸበርክንን ዝኸበርኩምን ክቡራት ተሳተፍቲ ጽምብል መመረቕታ፣ ብመጀመርያ ብስም ኮሌጅ ስነ ፍልጠት ማይ ነፍሒ እንኳዕ ናብ መበል 16 ጽምብል መመረቕታ ብደሓን መጻኹም። ኩልኹም ነዚ በዓል ከተማዕርጉ ግዜኹም ወፊኹም ብምምጻኹም የመስግን። ከም ዝፍለጥ ኮሌጅ ስነ ፍልጠት ማይ ነፍሒ ካብ 2008 ክሳብ 2022 ብዝተፈላለየ ዓውዲ ብጠቕላላ 3647 ተምሃሮ ኣመሪቑ። ካብዚኣቶም 2785 ብዲግሪ፣ 778 ብዲፕሎማ፣ 84 ብማስተርስ ዝተመረቑ ኮይኖም ኣብዚ እዋን ኣብ ዝተፈላለየ ትካላት ተመዲቦም ግቡኦም ይፍጽሙ ኣለዉ። ኣብዚ ዓመት ኣካዳሚክ ኮሚሽን ዘጽደቐሎም 139 ደቂ ኣንስትዮ ዝርከቦም 241 ተመረቕቲ ናብ ምረቓ ምብቅዖም ዮሃና ይብሎም። ካብ ሎሚ ጀሚርኩም ናይዚ ዓመት ምሩቓት ኢኹም። ቁጽሪ ተመረቕቲ ደቂ ኣንስትዮ ካብ ግዜ ናብ ግዜ እንዳዓበየ ይመጽእ ምህላው መርኣያ ብቕዓተንን ኣብ ኩሉ ዓውድታት ድማ ኣድማዒ ኮይነን ምርካበን እዩ። ናይ ሎምዘበን ተመረቕቲ ብዝርዝር ክረአ ከሎ 81 ካብ ስነ ህይወት፣ 46 ካብ ስነ ቅመም፣ 22 ካብ ስነ ምድሪ፣ 34 ብስነ ሕሳብ፣ 23 ካብ ፊዚክስ፣ 34 ብስታቲስቲክስ፣ ብተወሳኺ ድማ ሓደ ብላይብረሪን ሓበሬታ ስነ ፍልጠትን እዮም። ዝኸበርክንን ዝኸበርኩምን፣ ፖሊሲ መንግስቲ ኤርትራ ኣብ ትምህርቲ ከም ዘነጽሮ ዝነቕሐ ፈጣሪ ርእሰ ተኣማንነት ዘለዎ ኣፍራዪ ዜጋ ንምፍጣር እዩ። ነዚ ፖሊሲ ንምትግባር ድማ መንግስቲ ገዚፍ ወፍሪ ኣብ ጽላተ ትምህርቲ ኣውፊሩ ኣሎ። ኮሌጅና እውን ነዚ ፖሊሲ ተመርኪሱ ብቑዓት ተምሃሮ ንኸፍሪ ኣበርቲዑ ኣብ ምስራሕ ይርከብ። ድሕሪ ምባል፣ እዚ ፖሊሲ ምሉእ ብምሉእ ደረጅኡ ክወቅዕ ግን ደረጅኡ ዝሓለወ ካሪክለም፣ ብቑዓት መምሃራን፣ እኹልን ብቑዕን መሳለጥያ ትምህርቲ፣ ምስ ኣብ ውሽጥን ኣብ ደገን ዝርከቡ ሽርክነት ምፍጣርን ብቑዕ ምሕደራን ከም ዘድሊ ወሲኹ ገሊጹ። ኣብዚ ሕጂ እዋን ኣብ ስራሕ ዘለዉ መምሃራን 54 ኮይኖም፣ ካብዚኦም 39 ኤርትራውያን፣ 15 ወጻእተኛታት እዮም። እዞም 18 ዶክትሬትን 21 ማስተርስን ደረጃ ዘለዎም ደቂ ሃገር መምሃራን ኣብ ዝተፈላለየ ሃገራት ዝሰልጠኑ ምዃኖም ድማ ከም ብልጫ ክረአ ይከኣል። ብኣጠቓላሊ 82 ካብ መምሃራን ዶክትሬት ደረጃ ዘለዎም እዮም። ኣብዚ ሓደ ክጥቀስ ዘለዎ ነገር፣ ዋላ እኳ ብቑዓት መምህራን ኣለዉ እንተበልና፣ ኣብ ዝተፈላለየ ኮሌጃት እንዳኸዱ ስለ ዝምህሩ፣ ምስ ናይ ተማሃራይ ቁጽሪ ኣብ ኮሌጅና ክነጻጸር ከሎ፣ ብዝሒ መምህራን ኣዝዩ ውሑድ እዩ። ብተወሳኺ ኮሌጅና ኣብ ገለ ክፍልታት ዝረአ ሕጽረት መምህራን ንምቅላል፣ ምስ ኢንስቲትዩት ላዕለዎት ትካላት ትምህርትን ምርምርን ብምትሕብባር፣ መምህራን ኣብ ዝተፈላለዩ ዓድታት እንዳለኣኸ ኣብ ምስልጣን ይርከብ። መርኣያ ናይዚ ድማ 35 መምህራን ኣብ ምስልጣን ይርከቡ። ንመስርሕ ምምሃር ምስትምሃርን ንምሕያል ኮሌጅና ምርምርን ምኽርን ከም ካልኣይ ዕላማ ወሲዳ፣ ምርምር ንምሕያል ምስ መሻርኽቲ ብምትሕብባር ኣብ ምህናጽ ሃገር እጃማ ንምብርካት ትሰርሕ ኣላ። ተመረቕቲ ድማ ነዚ ክውን ንምግባር ምስ መሻርኽትና ተመዲብኩም ኣብ ትሰርሕሉ ከም ድልድል ኮንኩም ከተገልግሉ እላቦ። ከምኡውን ኮሌጅና ምስ ህዝቢ ከባቢ ዓድታት ዘለዎ ዝምድና ንምትራር ዝተፈላለዩ ንጥፈታት ብምድላው ተምሃሮ ኣብ ሳይንስ ዘለዎም ኣፍልጦ ንምዕባይ ኣብ ገለ ከባቢና ዝረኣዩ ጸገማት ኣፈናዊ መጽናዕቲ ብምክያድ ምኽሪ ብምልጋስን ከምኡ ድማ ኣብ ዓጺድ ዝኣመሰሉ ነገራት ብምስታፍ ይዋሳእ ኣሎ። ዝኸበርኩም ምሩቓት፣ ብመጀመርያ ንማሕበረሰብ ኮሌጅ ወኪለ እንቋዕ ሓጎሰኩም ይብል። እዛ ናይ ሓጎስ መዓልቲ ክውን ክትከውን ዝኸኣለት ብሓያል ጻዕሪ መምሃራንን ናይ ምምሕዳር ሰራሕተኛታትን ስለ ዝኾነት፣ ንኹሎም ኣባላት ኮሌጅ እንቋዕ ሓጎሰኩም እናበልኩ፣ ንቐጻሊ ዓወት ኣበርቲዖም ክሰርሑ እላቦ። ቀጺሉ ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረያስ ጎዶም ምስቲ ኮሌጅ ንዝተሓባበሩ ዝተፈላለዩ መንግስታውያንን ውልቃውያንን ትካላት ምስጋንኡ ድሕሪ ምቕራብ መደርኡ ዛዚሙ። Ministry of Land, Water and Environment, Eritrean Electric Corporation, Hara Transport, Lido Transport, ERISOC, Eritrean Crop and Livestock Corporation, Zoba Maakal Transport Company, and others for their consistent cooperation and support. ዘላለማዊ ዝኽሪ ንስውኣትና፣ ዓወት ንሓፋሽ። Thank you. ዮሃና፣ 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 ዮሃና። ኮሌጅ ስነ ፍልጠት ማይ ነፍሒ ኣብዚ ናይ ሎሚ መበል 16 መመረቕታ ብሸውዓተ ዓይነታት ትምህርቲ ማለት ባዮሎጂ፣ ኬሚስትሪ፣ ኤርዝ ሳይንስ፣ ላይብረሪ ኤንድ ኢንፎርሜሽን ሳይንስ፣ ስነ ቁጽሪ፣ ፊዚክስን ከምኡውን ስታቲስቲክስን ብጠቕላላ 241 ተመረቕቲ መሪቑ። መንግስቲ ኤርትራ ንደቂ ኣንስትዮ ኣብ ትምህርቲ ንኽስጉማን ተጠቀምቲ ዕድላት ክኾናን ዝገብሮም ዝተፈላለዩ ጻዕርታት ኣብዚ ናይ ሎሚ ዓመት ተመረቕቲ ኮሌጅ ስነ ፍልጠት ውጽኢቱ ተራእዩ። ካብ ጠቕላላ ተመረቕቲ እተን 139 ደቂ ኣንስትዮ ክኾና ከለዋ፣ ዝተረፉ 102 ድማ ደቂ ተባዕትዮ እዮም። ቀጺሉ ድማ ነፍሲ ወከፍ ሓላፊ መደብ ትምህርቲ ናብ መድረኽ ብምውጻእ ንተማሃሮኡ መሪቑ። ኣማር መሐመድ ዑመር ሙሳ፣ ዲስቲንክሽን። ኣርሴማ ዑቕባዝጊ ህንጻ፣ ዓወት ተስፋሁነይ ሃይለ። ካብ ኩለን ዓይነታት ትምህርቲ ሸሞንተ ተማሃሮ ብልዑል ነጥቢ ክምረቑ ከለዉ፣ ልዕሊ ኩሎም ተመረቕቲ ጸብለል ኢላ ተሸላሚት ዋንጫ ዝኾነት ድማ ካብ ዓውዲ ስነ ህይወት ሊድያ ተወልደ ሃይለ እያ። ሊድያ ተወልደ ነዚ ዓወት ብኸመይ ከም ዝበጽሓቶ ምስ ሓተትናያ ዝሃበትና መልሲ፣ ስመይ ሊድያ ተወልደ በሃል። ዝወዳእኩሉ ዓይነት ዓውደ ትምህርቲ ከዓ ባዮሎጂ ወይ ከዓ ስነ ህይወት እዩ። ዲስቲንክሽን ወዲአ ኣለኹ። ካልእ ዝብሎ እንተሎ እንኳዕ ሓጎሰና ንኩሎም ተመረቕቲ፣ ከምኡ ከዓ ግዜና ብግቡእ ተጠቂምናሉስ ክንዕወት ንኽእል ኢና። ሎማዓንቲ ጽብቕቲ መዓልቲ እያ። ኣነ እንታይ ዝበሃል ኣይተጸበኹን። ዲስቲንክሽን ገለ፣ ዲስቲንክሽን ተጸብየ ነይረ፣ ግን እንታይ ዝበሃል፣ ዝለዓለ ክኸውን ገለስ ኣይተጸበኹን። ግን ኣብ ዝተመደብኩሉ ቦታ ስራሕ ብግቡእ ስርሐይ ክገብር እየ ዝብል፣ ነቲ ዘምሃረኒ መንግስትን ህዝብን ከምኡ ከዓ ንስድራይ ሱ ክሕሶም መደብ ኣለኒ። ኣነ ዮርዳኖስ ገብረየሱስ ይበሃል። ሊድያ ካብ መጀመርታ ካብ ብንእሽኣ ኣዝያ ንፍዕቲ ተማሃሪት እያ። ኣጽንዒ ጻዓሪ ከይተባህለት እያ ተጽንዕ ነይራ። ካብ መዋእለ ህጻናት ኣትሒዛ ማለት እዩ። ክሳብ እዚ ሕጂ ዘላቶ ብጻዕራ እያ። ዋላ ሓግዙኒ ከማንሲ ኣይትብልን እያ፣ ኣዝዩ እንተዘይበርቲዕዋ። ኣብዚ ደረጃ ክትበጽሕ እውን ትጽቢት ነይሩና እንድዩ። ብጣዕሚ ተሓጒስና ኸኣ። ኣዝየ፣ ኣዝየ እየ ተሓጒሰ ብጣዕሚ። ልዕሊ ትጽቢተይ ከኣ እዩ። ቀጺላ ዲያና ጸጋይ ምስ ወላዲታ ኢና ረኺብናያ። ዲያና ጸጋይ ይበሃል፣ ካብ ዲፓርትመንት ኦፍ ኤርት ሳይንስ። ኣብቲ ዝተማሃርናሉ ከምቲ ዝተማሃርናዮስ ከነድምዕ ብግቡእ ክንሰርሕ፣ ተወፊና ክንሰርሕ እቲ ልዕሊ ኩሉ ንማማን ንባባን ጸጋይ ነፍሲ ሓጼን ምስ ኣባይ ኢንጂነር ጸጋይ ሓይላ፣ ድሕሪኡ ከዓኒ ንኩሎም ኣሕዋተይ፣ ኩሎም መሓዝተይ ዝደገፉኒ፣ ንመምሃራነይ ከኣ ልዕሊ ኩሉ፣ ንኩሎም እዚ ኩሉ ጻዕሪ ገይሮም ዝመሃሩና፣ ንብዓቢኡ ከኣ ንመንግስቲ ኤርትራ ከምዚ ዕድል ዝፈጠረልና። ጸጋይ ነፍሲ ሓጼን ይበሃል። ሕራይ፣ ናይ ጓልክን መመረቕታ ኢኽን መጺኽን ዘለኽን። እወ። እስኪ ከመይ ረኺብክንኦ እዚ ሃዋህው? ጽቡቕ። ነዛ መዓልቲ እዚኣ ከመይ ኢኽን ትጽበይኣ ጸኒሕክን? መመረቕታ ናይ ውላድካ እወ። ቀሊል ነገር ኣይኮነን እሞ፣ እስኪ ከመይ ትገልጻ? ብሃንቀውታ እያ ክጽበ ጸኒሐ፣ ክጽበ ጸኒሐ፣ እግዚኣብሔር ይመስገን ካብዚ በጺሕና። ኣብዚ ዝበጻሕና ከዓ ኣምላኽ ይመስገን። ክብርን ምስጋናን ንዑ ይኹን። ብነፍሳ ንፍዕቲ እያ፣ ንፉዓት እዮም ኩሎም ኣሕዋታ፣ ምስ ኣሕዋታ ዓባይ ሓፍታ ካብ ዝተመሪቓ እያ ቅድሚ ሕጂ። ካብ ዓውዲ ስነ ህይወት ኢብራሂም ኣደም በኺት ብልዑል ነጥቢ ትምህርቱ ዝዛዘመ እዩ። ንሱ ንጉዕዞ ትምህርቱ ደሓን እዩ፣ ወላ እውን ከቢድ እንተኾነ ምስ ብጾትካን መምሃራንካን ብምዃን ክትሰግሮ ትኽእል ኢኻ። ኣብዚ ክበጽሕ ዘኽኣለኒ ጻዕሪ እዩ። ዕላማ ኣቐሚጥካ እንተሰሪሕካ ኩሉ ክብጻሕ ይከኣል እዩ ክብል እዩ ንምስጢር ዓወቱ ኣካፊሉና። ታመት ስሜቼ ኢብራሂም ኣደም በኪት፣ ባዮሎጂ ከለስኩ። ወላሂ ናይ መድረሰት ጉዕዞ ማሻላህ ተማም ቱ። በርዱ ምስል መልሂትካ ኡባ መልህያምከ ለልሀይቡካ ቱ ወዋልዴንከ ለልሀይቡካ ቱ አሳጀዖት ወአትማካር እግል ትሕለፉ ትቀድር ክቡድመ ምንመ ገብእ። አይወ፣ ዲብ እለ አነ ባጽሑ ህሌኮ እግል ልብጽሖ ሐኮ ገብአው ማለት፣ ክድመት ጠበስ ለተአስተሐዘ በለቱ። ድራሰት ከባድ እንዴ ኢትገብእ፣ አይ ነፈር ሕልም ሐቆ ቡ፣ እግል እሊ ሕልም እሊ ሪያላይዝ እግል ልውደዮ አውመ ህዬኒ ዲብ አማን እግል ለአተርጉመ ሐቆ ገብአ፣ እግል ልሽቄ እሉ ብዲቡ። ብዙሕ እግል ልክደም ብዲቡ፣ ወእተ ክምሰልሁመ ውሳኔ እግል ለህሌ ህሌት እሉ። ወኪል ተመረቕቲ ስዒባ ንኹሎም ተመረቕቲ ወኪላ ቃል ኣስሚዓ። ኣቐዲመ ንናይ 2023 ተመረቕቲ እንቋዕ ናብዛ ወትሩ ንህንጠያ ዕዝዝቲ መዓልቲ ኣብቅዓና። ዮሃና። ክቡራት ወለድን መምሃራንን፣ ኣዕሩኽ ኮሌጅ ስነ ፍልጠት፣ ኩልኹም ኣባላት ኮሌጅ ስነ ፍልጠት ማይ ነፍሒ፣ ከምኡውን ዕዱማት ኣጋይሽ፣ ብኣዝዩ ልዑል ሓጎስን ኩርዓትን ኣብዛ ፍረ ጻማና እንሓፍሰላ ዕዝዝቲ መዓልቲ ብኣካል ተረኺብኩም ምሳና ሓጎስና ክትካፈሉ ምምጻእኩም ልዑል ምስጋና እናቕረብኩ፣ እንቋዕ ብደሓን መጻእኩም እብል። ክቡራትን ክቡራንን፣ ህዝብን መንግስትን ኤርትራ ንወለዶታት ንትምህርቲ ቀዳምነት ብምሃብ፣ ብዘይ ኣፈላላይ ካብ ጫፍ ናብ ጫፍ ኤርትራ ንኹሉ ዕድል ብምሃብ፣ ኣብዚ ደረጃ ትምህርቲ እዚ ክንበጽሕ ዘኽኣለና ዕዙዝ ምስጋና ኣቕርብ። ከምኡውን ወለድና ኩሉ ዝበለጸ ንዓና ካብ ትምህርቲ ከይንበኩርን ከይንሰንፍን ኣብ ጎንና ኮይኖም ነዚ ዓወት እዚ ክንሓፍስ ዘብቅዑና ልዑል ምስጋና ኣቕርብ። ካብ ኩሉ ኩርናዓት ኤርትራ መጺና ዝተኣከብና ተማሃሮ፣ ልክዕ ከም ሓደ ስድራ ብዘይካቲ ትምህርታዊ መደብና ንምዕዋት እንገብሮ ዝነበርና ጻዕሪ፣ ንለዋወጦ ዝነበርና ተመክሮን ምልላይን፣ ብሓፈሽኡ ናይ ኮሌጅ ናብራን ኣብ ህይወትና ዓቢ ጽልዋ ኣሕዲሩ እዩ። ብፍላይ እዛ መዓልቲ እዚኣ ድማ ነቲ ፍረ ጻዕርና፣ ማለት ነቲ ዝዘራእናዮ እንዓጽደሉ ግዜ ዘበሰረት እያ። ዝጸዓረ ይዕወት እዩ ነገሩ እሞ፣ ኣጸቢቕና ንተሓጎስ። እንቋዕ ሓጎሰና። ኣብዚ ክዝከር ዘለዎ፣ ነዚ ዕድል እዚ ዝረኸብና ኩልና፣ ሕጂ እቲ ዝለዓለ ስራሕን ሓላፍነትን ከም ዘሰክመና ብምዝኽኻር፣ ንሃገርና ኤርትራ ብኹሉ ጽላታት ንምብራኽ ዓቲብና ክንሰርሕ ምዃንና እኣምንን ኣረጋግጽን። ኣባላት ኮሌጅ ስነ ፍልጠት ብሓፈሻ፣ መምሃራን ድማ ብፍላይ፣ ከም መምሃራን ጥራይ ዘይኮኑ፣ ከም ወለድን ኣማኸርትን ኮይኖም፣ ነቲ ኩሉ ዝተፈላለየ ባህርያትና ጸይሮም ኣብዚ ዘብቅዑና ኣዝዩ ልዑል ምስጋና ይብጽሓዮም። ነዚ መመረቕታና ንምምዕራግን ምጽባቕን ኣዝዮም ዝደኸሙን ዝጸዓሩን፣ ነዚ መዓልቲ እዚ ማዕሪግና ከም ንውዕል ዝገበሩ ኣባላት ኮሚተ ቡለቲንን ኣባላት ኮሚተ ምረቓ ኮሌጅ ስነ ፍልጠት፣ ከምኡ እውን ኩሎም ዝሓገዙና ኣካላት ብስም ኩሎም ተመረቕቲ ምስጋና ኣቕርብ። ክቡራትን ክቡራንን፣ ኣብ መወዳእታ ንኹሎም ተመረቕቲ እንደገና እንቋዕ ሓጎሰና እናበልኩ፣ ንኹሎም ብድሕሬና ዝምረቑ ተምሃሮ ድማ ጽቡቕ ዕድል እምነ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ኣብ መወዳእታ፣ ብውክልና ቻንስለር ሃገራዊ ኢንስቲትዩት ትካላት ላዕለዋይ ትምህርትን ምርምርን ፕረዚደንት ኢሳያስ ኣፈወርቂ፣ ሚኒስተር ተስፋይ ገብረስላሴ ምኽሪ ሓዘል መልእኽቲ ኣመሓላሊፉ። ክቡር ብጻይ ዶክተር ሃይለ ምሕጹን፣ ዋና ፈጻሚ ዳይሬክተር ኢንስቲትዩት ትካላት ላዕለዋይ ትምህርትን ምርምርን፣ ክቡራት ኣባላት ሚኒስተር መንግስቲ፣ ላዕለዎት ሰበ ስልጣን ኣዘዝቲ ሰራዊትን፣ ክቡራት ዕዱማት ወለድን ተመረቕትን፣ ክቡር ፕሮፌሰር ገብራይ ኣስገዶም፣ ዲን ኮሌጅ ስነ ፍልጠት ማይ ነፍሒን፣ ዝኸበርኩምን ዝኸበርክንን ማሕበረሰብ ኣካደሚያ ኮሌጅ ኢንስቲትዩት ላዕለዋይ ትምህርትን ምርምርን። ኣቐዲመ መበል 16 ዙርያ ስነ ስርዓት ምረቓ ኮሌጅ ስነ ፍልጠት ማይ ነፍሒ ንምርኣይን ካብኡ ተኻፈልቲ ንምዃንን እንቋዕ ኣብቅዓና እናበልኩ፣ ብስም ክቡር ኣቶ ኢሳያስ ኣፈወርቂ፣ ፕረሲደንት ሃገረ ኤርትራን ቻንስለር ትካላት ላዕለዋይ ትምህርትን ምርምርን፣ ከምኡውን ብስም ገዛእ ርእሰይ፣ ተመረቕቲ ናብዚ ደረጃ እዚ ምእንቲ ክበጽሑ ከይተሓለሉ ንዝኾስኮስዎም ወለድን መምሃራንን ኣብዚ ናይ ትምህርቲ ቀጽሪ ኩነታት ከጣጥሑሎም ብሓልዮን ሓላፍነትን ዘገልገሉዎም ሰራሕተኛታትን ኮሌጅ ብሓፈሻ፣ ኣውራ ድማ ንተመረቕቲ ዮሃና እንቋዕ ሓጎሰኩም ክብል እፈቱ። ድሕሪ ምባል፣ ትምህርቲ ብብርሃን፣ ድንቁርና ድማ ከም ጸላም ከም ዝምሰሉን፣ ነፍሲ ወከፍ ሃገር ድማ ቀጻሊ ዝመራመርን ዝሰርሕን፣ ሓደስቲ ምዕባለታት ዝመሃርን ዝጽዕርን መንእሰይ ከም ዘድልያ ድሕሪ ምግላጽ፣ ብሩህ መጻኢ ናይ ዝኾነት ሃገር ብመጠን ንቕሓትን ፍልጠትን፣ ስነ ምግባርን ወረጃ ባህልን፣ ስምረትን ስኒትን ናይ መላእ ዜጋታታ ከም ዝረጋገጽ ኣብሪሁ። ዛንታ ናይ ሓደ ሰብ ከም ኣብነት ድሕሪ ምቕራብ ድማ፣ እታ ርእሰ ሓያላን ዓለም እየ እትብል ሃገር ኣሜሪካ ከይተረፈት፣ ንዜጋታታ ብመምሃሪ ዕዳ ወጢጣ ጅሆ ከም እትሕዝን፣ መንግስቲ ኤርትራ ግን ኩሉ ኣብ ዝባኑ ጸይሩ ዝሓቶ ዕዳ ከም ዘይብሉ ድሕሪ ምብራህ፣ ክቡራት ተመራመርቲ፣ እዚ ኮሌጅ እዚ ኣብ ዝተፈላለዩ ዓውድታት ስነ ፍልጠት ዝህቦ ትምህርቲ ብብቕዓት ከም ዝዛዘምኩም መስኪሩ፣ ሰናይኩም እናተመነየ ሎሚ ካብ ቀጽሩ የሰናብተኩም ኣሎ። ድሕሪ ደጊም ዝምለስ ዕዳ ውዕለት እንተሃልየኩም፣ ማዕረ ባህግን ትጽቢትን ሕብረተሰብኩም፣ ማዕረ ባህግን ትምኒትን ወለድኹምን ሃገርኩምን ብምዃን፣ ታሪኽ ዘሰክመኩም ሓላፍነት ምቕባል ጥራይ እዩ። ነቲ ታሪኻዊ ሓላፍነት ብቑዓት ምዃን ማለት ድማ፣ ብግዳማዊ ምትእትታውን ውሽጣዊ ኩነታትን ብዝተሃወኸ ከባቢ እትርከብ ኤርትራ ሃገርኩም፣ ምዕብልቲ፣ ብልጽግቲ፣ ርግእቲ፣ ፍርሕትን ንኻልኦት ኣርኣያ ምእንቲ ክትከውን፣ ብቕንዕናን ተወፋይነትን ብምዕያይ፣ ምቕሉላት ናይ ስራሕ ጀጋኑ ክትኮኑ፣ ፋና ፍልጠት ኣድሚቕኩም ወሊዕኩም ድማ፣ ንኹሉ እቲ ንመንእሰያት ንምዕዋንን ንምትላልን ብጸላኢ ዝጋዋሕ ሓሶት ከተምክኑ እዩ። ወለድኻትኩም፣ ኣያታትኩም፣ ኣበሻታትኩምን ብቃልሲ ዘረጋገጽዎ ናጽነትን ልኡላውነትን ሃገር ንምዕቃብ ትኩራትን ትብዓትን ፍቕሪ ሃገር ክትኮኑ ከኣ እቲ መልእኽቲ። ኣብ መደምደምታ፣ ስለ ዝሰማዕኩምኒ ጽን ኢልኩም እናመስገንኩ፣ ብስም ኩሎም ናይ ደስታኹም ተኻፈልቲ ንምዃን ኣብዚ ዝተረኽቡ፣ ኣብ መጻኢ ህይወትኩም ኩሉ ጸጽቡቑ እምነየልኩም። ዓወት ሓፋሽ።